ولا كتبو علامة انتهالونا نابوسانا نمبصح نمنتاي زخبدنا حدش لمادات نمجمار ويدما والفتات دو نمبال نحسبينا يخون امبر سحسبنا ينجر اب تكبار نمجبار بتكهاتن كأسألنتن زلوا ملكع مسرح يصبينا بوزحا سبات وسانتاتهم كيم مالو استرفو بجزي حسرات بتهكيت ويدما متجمرو صنعت بمسان كي تساق علوم يترفو بمصنعت كم استرغاغصه 16 كاميت زغون سبات ارايز حسبو حساب نافت مفصمتو ابصيحم ايم زبزح سبات متجمرو كاب حدا كساب 6 سمونات وشتي تسفا قوريصم حلمهم يقارصو بز مغنيات دما اتتلمي نمفصام عبتنا عمتي دقاقمو نمنتايو جن ناي حدش عامت تلمنا كي تعوتو زترفو عبز زقصل كم مغنيات زتقاسو حموشتا قدايت كنرينا نابز channel حدش انتلهم سابسكرايب كتقبرو نتباب بكيسي زفنو لكم فيديوهات بقليل نمركاب دما نتانايك اجل ملكت طوغوايخم سناي مكتال قداماي قليلن ወይ ግልጽ ዝኾኑ ትልምታት ምድላው ሰባት ኩሉ ግዜ بقليل كبصح ዘይከኣል አሸገርት ዝኾኑ ዕላማታት የዳሉ ወይ ድማ በአንጻሩ ቀለልት ዝኾኑ ሸቶ አውጽኦም بقلطف سلچيوم يقارصو سلازي وسانيتاتكم كتبصحوم كم تخؤلو نمرأي اندغنا مسلسال بتعم طقاميو نابنت نزز سعب ممزنيتات تطقمو كقصورو زخؤلو ديم درت غيزي اللهم دو بግልጽ ዝተፈለዩ ديم اتوم تلمتات مساخاي مጣطونو ديم نابنا اشتو كتጓጃጅሎም ይከኣልዶ አፍተ ዘደለኻዮ ናይ ግዜ ገደብ ንዕኦም ምስኻዕ ይከኣልዶ ዘለው ሽግራት ንምፍታሕ ቆራጽ ሙኻን ከም ዘለካ ርግጸኛ ኹን ባህሪያትኩም ምስትኽኻል ከም ዘለኩም ዘክሩ ስለዚ መጀመርያ ሸተኹም ምኽንያታውያን ሙኻኖም አረጋግጹ ካልኣይ ተሓታትነት ምስኣን ካብ ሓደ አሰልጣኒ ወይ አማኻሪ ወይ ድማ ተሓታትነት ካብ ዝስምዖም መሻርክቲ ምስራሕ ብዝበለጸ ንሸተኹም ምህራም ይሕግዝ ምስኻዕ ንባዕሉ ሳይንስ ስለዝኾነ ናይ መምርሒታት ስቴፕ እንተ ተኸቲልኩም ሸተኹም ከም ተሳቕዑ ርግጸኛታት ክትኮኑ ትኽእሉ ጉልበትኩም ዘባኽኑ ሰባት እለይዎ ምስቶም ልዕል ዘብልኹምን ዘባራትዑኹምን ሰባት ስርሑ ብፍላይ ኣብ ትጭነቑሉ እዋን ነዚ ዘክሩ ሳልሳይ ወልሓደ ገምጋምን ክትትልን ዘይምግባር በብሰሙን ወይ ድማ ኣብ ክልተ ሰሙን ገምጋም ምግባር ዝበለጸ ዕድላት ከም ትፈጥሩን እትትሰርሕዎ ዕቤት ከም ዝገብር ክትዕዘቡ ኢኹም ስለዚ ካብ መጠን ንላዕሊ ብምሕሳብ ግምታዊ ውሳነ ብምውሳን ዓመታዊ ትልምኹም ከም ዝባላሹ ምግባር የብልኩምን ናይ ነፍሲ ወከፍ ትልሚ ናይ ግምገማ ሰነድ ዓመታዊ ምድላው ይግባእ ራብዓይ ገዛእ ርእስኻ ምጥርጣር ዝሓለፈ ፍሽለትኩም ናይ መጻኢ ህይወትኩም ንኽውስን ኣይተፍቅዱ ካብ ውድቀትኩም ምስተማሃርኩም ናብ ስራሕ ምእታው ጊዜኡ ሕጂ ነፍሲ ወከፍ ንኣሽቱ ዓወታት ናፍቲ ዓበይቲ ዓወታት ንኽትሰርሑ ከተባብዓኩም መታን ነዞም ንኣሽቱ ዓወታት ምኽባር ኣለኩም ኩሉ ትኹረትኩምን ጉልበትኩምን እዚ ክገብር ንምንታይ ዘይክእል ኣብ ዝብል ክተድህቡ ዝገብረኩም ገዛእ ርእስኹም ምኽሳስ ወይ ምጥርጣር የብልኩምን ንገዛእ ርእስኹም ክብሪ ርህራሄ ምስጋና መሃብ ተማሃሩ ኣብ ገዛእ ርእስኹም ተኣምኑ እንተኾንኩም ኣብ ሓደ ጽቡቕ ዝኾነ ትልሚ ተመሪሕኩም ምኽሪ ብምርካብ ግቡእ ስልጠና ብምውሳድ ብዙሕ ነገራት ክተሳኽዑ ትኽእሉ ንቕድሚት ገስግሱ በይንኹም ኣይኮንኩምን ሓምሻይ ግልጽ ዘይኮነ ዕላማ ብዙሓት ሰባት ዕላማኦም ከሳኽዑ ዘይከኣሉ ምኽንያት ንምንታይ ዝብል ሕቶ ግልጽ ስለ ዘይኮነ እዩ ሰባት ስጉምቲ ንኽወስዱን ሸቶታቶም ንኽሃርሙን ክላዓል ዝገብሮ ንምንታይ ዝብል ቃል እዩ እንታይ ከም ዝደለዩ ክፈልጡ ይኽእሉ ተዘይኮይኑ እንታይ ከም ዝደለዩ ተዘይፈሊጦም ከመይ ክረኽቡ ከም ዝኽእሉ ምፍላጥ ኣይክእሉን እዮም ስለዚ ንምንታይ ነዞም ውሳነታት ጌርካ ነዞም ዕላማታት ንምግባር ዘተሳስኣካ እንታይ እዩ እዚ ትሰርሖ ዘለኻ ስራሕ ንኽትሰርሕ ዘተባብዓካ እንታይ እዩ ኩሉ ምኽንያታት ምስቲ ዕላማ ጥቡቕ ርክብ ኣለዎ ስለዚ ነዚ ግልጽ ንምግባር ኣተሓሳስባኹም ዓብ ለውጢ ብምምጻእ ብዝበለጸ ከም ተካናውኑ ይርዳእኩም ምስቲ ሓድሽ ዓመት ውጥንኩም ተጣቢቕኩም ክትጸንሑ ጥንቁቓት ምዃን ሓላፍነት ምውሳድ ቆራጽነት ትኹረት ምግባርን ኣተሓሳስባን ተግባርን ምምጥጣን ኣድላይ እዩ ኣብ ኣእምሮኹም ውሽጢ ናይ መጻኢ ናይ ገዛእ ርእስኹም ምስሊ ምስኣል ጀምሩ እቲ ምስሊ ዓብን ብሩህን ግበሮ ብዕምቀት ክስማዓኩም መታን ከም መዓልታዊ መዘኻኸሪ ሓዝቦ ዘክሩ ሰዓርትን ተሰዓርትን ተመሳሳሊ ሸቶ እዩ ዘለዎ ግን እቲ ፍልሊ ኣብ ፈጻጽሙ እዩ ንሎም ዘዳለኹልኩም መሃር መልእኽቲ ኣብ ዝወድየ ኣለኹ ክሳብ ኣብ ካልኣይ መደብ ንራኸብ ሰላምኩም ይብዛሕ ደሓንኩኑ